ወገናተይ ምስ ተስፋጼም ምዝናይ አራዊት ናይ ሽዱሸሚቱ ሱሳይ ሽዱሸ መንፈስ ተሰኪሙ ብዙሓት ካብተሓላዊ ነፍስኹም ካብ ጓሳኹም ፈልዩ ወሲዱኩም ዘሎ ኣብ ሙሉእ ዓለም ትርከቡ ክርስቲያን ደቂ ቤተ ክርስቲያን ናብ ሓላዊ ነፍሳትኩም ናብ ጓሳኹም ናብ ክርስቶስ ተመለሱ። ደሓን ከተዓሲሩ ኣለዎ ዓሰርተ ሓደ ዓለም እዚ ኩሉ መለሰ ኣባሕር ጥሕ እዚ ኩሉ ክጥፍ እዚ ኩሉ ገርክንኮኑ ብዛዕባ እዚ ኩሉ ቤተሰብ ኣብ ኣውሮጳ ክፍታሕ ክፋት ቤተሰብ ክብተን ፍትሕ ክበዝሕ መንስል ጠጠቁምን ጀሆባ ኹን ኣሰላማይ ትኸውን ግን ኹን ሰተክርሰማ ሓንቲ ትዛረብ እዚ እዚ ቀሽም ሰዓቱ ስም ዛዕባ ዝበሉ ሓንቲ ኣጀንዳ ይብሎ ማይዛረቡን እዮም ዛዕባ እዚ እዚ ክንስደት ዛዕባ ክንብላ ይዛረቡን እዮም ሰሚዕኹም ኣለኹም ሓቂ ስለ ኣቡነ መቃርዮስ እዩ ብጣዕሚ ይኮደ ሕዚ ኣነ ዓብዪ ከምዛ ቃል እዚኣ ገይራ ኣብ ክርስቶስ ዘምፅኦ ክሕደት ዓብዪ ጉድኣት እንዲ ንክርስትያን ብፍላይ ነቶም ካብ ቤተ ክርስትያን ዝወፁ ዘለዉ ግን ሰብ ሕሱ ከሎ ሲ ወላ ፀጋሚ የማን ርኢ እኮ ሕሱ እዩ እዚ ኮ ወላ ፀጋሚ የማን ርእዩ ኣይሕሱን መን እዩ ስለዚ ህዝቢ እዚ ዝነበዐ እስካብ ኣቡነ መቃርዮስ ንርአዩ ናቶም ድምፂ እስከ ንስማዕ ልዕለ ዓመት ኮይኑ ደኺመ ከይበሉ በዚ ሃሩር በዚ ፅኒ ፖለት ከይዶም ንዝተኣስረ ህዝቢ ዘፀናዕ ወገናት ቤተ መንግስትን ቤተ ክህነትን ንሓጢኣትን ንርክሰትን ንዕንወትን ዝተሰማምዑሉ ዘመን ናይ ዘመንና ኤርምያስ ግን ኣቡነ መቃርዮስ እዩ እቶም ኣብ እግሮም ተኸቲሎም ዘገልግሉና ተዋህዶ ሃይማኖት በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አንተ እግዚአብሔር ቦታት ካህናት ላይካን ምስጢር አሕዋት ያኮናት መዘምራን መዘምራት ብክቡር ደም ክርስቶስ ኢየሱስ ካብ ናይ ዲያብሎስ መንግስቲ ናብ ናይ እግዚኣብሔር መንግስቲ ዝተዓደኩም መምና ብእግዚኣብሔር ሰላምታ ከመይ ቀኒኹም ኣሜን። ልዑለ ባህር ዝኾነ ቅዱስ እግዚኣብሔር ኣቦና ስለ ኩሉ ምሕረቱ ስለ ኩሉ ፀጉኡ ምስጋና ንስሙ ይኹን። እሽ እምበኣር እግዚኣብሔር ኣምላኽ ንደቂ ሰባት ዘዳለዎ ናይ ድሕነት ናይ ጽድቂ ናይ ህይወት መንገዲ ኣሎ። ሰባት ግን ነዚ ሓቂ እዚ ነዚ ህይወት እዚ ነዚ ጸጋ እዚ ብፍቓድ እግዚኣብሔር ወይ ብመንፈስ እግዚኣብሔር ሰኣን ምርዳእ ብገዛእ ፍቓዶም ብገዛእ ትምኒቶም ብገዛእ ሓሳቦም ክርድእዎ ስለ ዝፍትኑ ኣኣብ ዘመኑ ኣኣብ ግዜኡ ኣኣብ ሰዓቱ ካፍቲ እግዚኣብሔር ዝገለፆ መንገዲ ናይ ጽድቂ ወይ እግዚኣብሔር ንደቂ ሰባት ዘዳለዎ ናይ ዕረፍቲ መንገዲ ዘንቢሎምን ክዝንብሉን ኩሉ ግዜ እንታይ ኢና ንገብር ንርኢ ኢና። ብኣና ዝተጀመረ ኣይኮነን ኣባናዊ እንታይ ዝገብር ኣይኮነን ዘዕርፍ ኣይኮነን ማለት እዩ። ስለዚ ሎም መዓልቲ ከዓ እግዚኣብሔር መንፈስ ቅዱስ ንኩላትና እሱ ብዝፈቐዶ መንገዲ ስለቲ ሓቀኛ እምነት ክርስትና ከስተምህረና እግዚኣብሔር ንኩላትና የስተምህረና። ናይ ትምህርትና ኣርእስቲ ኣብ ቀዳማይ ዮሃንስ ምዕራፍ 4 ፍቕዲ 3 እዩ ዘሎ።
أنا كافق لحادة سافق لربعته خنبوبة كلاتنا بتسمونا نكاتاتولو أتم فقراتي بزحات حسوت نبياتنا بعلم توافيرهم اللو أمو إتهم منافستي كاب أملاخ أنتو خينو مرمرو أنبر نمنفس زبلا هلو أنتو أمنانوا نمنفس أملاخ بزيقهم اتفلتوا إيسوس كريستوس سب كوينو خمزلات أز إمن زبلا هلو منفس كاب أملاخ إيو إيسوس كريستوس سب كوينو خمزلات أزي إمن زبلا كل منفس جنا كاب أملاخ هيكونا إذا قاعد خمزلات سمعكم وزلوه نايت أرى كريستوس منفس إيو حجون درو أب عالم ألو أبتم دك أي نسخاتكم كاب أملاككم كابتي أب عالم زلو منفس إتي أبغاتكم زلو منفس زعبس لزخونة نسخاتكم نتم حسوت نبيل سعيركم مو إخوم زابير سمسكنا إخوم إتي أبانا زلو نايك زابير منفس كافتي أب عالم زلو نزع عالمزي برهان وانجيل ناي كرستوس نخي برهالو أسيرو شفينو قزيو حيزو وزلو منفس إتي قزا أبيهير أوشت نازق الموتو منفس يبدلت سلزي إتي أبانا زلو منفس كافتي أب عالم زلو منفس سلزي فلت سلزي بدلت نتي أب عالم زلو منفس نحنا تايقيرنا ينا سعيرنا ينا እግዚአብሔር ተመስገነ ይሁን አሜን ስለዚህ ንህና ካብ ዓለም ከመዘይኮና ናይ እግዚአብሔር ቃል አጸቢቁ ይነግረናል አስተውዕሉ ናአር እስቲልና መዚዝና የዘለና ቃል ፍቅድ ሰለስተይ ንሱ ከዓ ኢየሱስ ክርስቶስ ሰብ ኮይኑ ከመዘመጸ ዘይ እመን ዘበለ ሁሉ መንፈስ ግና ካብ አምላክ አይኮነ ኢየሱስ እንታይ ኮይኑ ከመዘመጸ ዘይ እመን ሰብ ኮይኑ ከመዘመጸ ማለት አምላክ በስጋ ከምዝ ተገልጸ እቲ ዝረአን ዘይረአ ፍጥረታት ዝፈጠረ እቲን ፍጥረታት ዝምግብ እቲን ዓለም በመሕረቱ ዘንብ ቅዱስ እግዚአብሔር በስጋ ከምዝ ተገልጸ ማለት ካብ ቅድስቲ ካብ ንጽህቲ ድንግል ማርያም ካብ ስጋ አስጋ ካብ ነፍሳ ነፍስ ወሲዱ በሐጽር ቁመት በጸቢብ ደረት ከምዝ ተገልጸ ዘይ እመን ዘበለ መንፈስ ካመን አይኮነ ካብ እግዚአብሔር አይኮነ እዚ እቲ ጸረ ክርስቶስ ቀጽኢሉ ቃሉን ታይሉ ወሎ እዚ ከዓ እቲ ከምዝ መጽ ሰሚዕኩም ወዘለኹም ከምዝ መጽ እንታየርኩም ወዘለኹም ሰሚዕኩም ወለኹም ሐሳዊ መሲሕ ጸረ ክርስቶስ ንክርስቶስ ዝቃወም እቲ ዝመጸ ክርስቶስ ክርስቶስ አይኮነን አኔ ክርስቶስ አኔ አምላኺሉ አፍቲ እግዚአብሔር ዝኾብረሉ መንበር ጠጠው ይሉ ከይሐፈረ አኔ አምላኽ አኔ ፈጣሪ ይሉ ዝዛረ ብልንዲ ኩላትና ተረዲና ዘይኮነስ ሰሚዕናዮ ለሚናዮ እንፈልጦ ሽግሸሚቱ ሱሳን ሽግሸን አርማ ንደቀ ሰባት ዝህብ ክመጽ መሆኑ ንፈልጥና እዚ ትጸረው ክርስቶስ እዚ ተቃዋሚ መንፈስ ናይ ኢየሱስ ክርስቶስ ድሮ ከምዝ መጽ እንታየርኩም ወለኹም ይዝብል ዘሎ ናይ እግዚአብሔር ቃል ሰሚዕኩም ወለኹም ስለዚ ንክርስቲያን አዲስ አይኮነን ማለት ተቃዋሚ መንፈስ ጸረ ክርስቶስ ክግለጽ መሃኑ ብግልጽ አምላኽና መድኃኒና ኢየሱስ ክርስቶስ አብ አደባባይ አብ ዓለም አብ ሜዳ ክጽረ ዳግም ክስቀል ማለት ብደቀ ሰባት ጸርፊ ብደቀ ሰባት አንደበ ዳግም ክስቀል ዳግም ክጽረፍ ዳግም ኩዋረድ መሆኑ ናይ እግዚአብሔር ቃል ይነግሪ ስለዚህ ንሕና እንታይ ጌርና የና ሰሚዕና የና ንዓና ለክርስቲያን ሓድሽ አይኮነ ክመጽእ መሆኑ ፈሊጥናዮ ሰሚዕና የና ሰሚዕኩም ወዘለኹም ጸረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኣብዚ أطبيقنا في الحزو زلنا حجون انت أبي اللي لو ولو أب عالم اللو حواري قدس باولوس وين دقيمو سلزي سأرى كريستوس كجلس كلو كجلس يلو ولو
እዚ ሕጂ ኸልኪሉ ወዘሎ እንታይ ምዃኑ ትፈልጡ ይኹም። ብርግጽ ንፈልጥ ኢና ወንጌል ቃል ክርስቶስ ስም ክርስቶስ ብምልኣት እዚ ናይ ጸልማት መንፈስ ኣብ ዓለም ንኸይገዝእ እንታይ ገይርዎ ኣሎ? ከልኪልዎ ኣሎ። እዚ መንፈስ በቶም ሕልንኦምን ኣእምሮኦምን ገዛ ኣርእሶም ነዚ ርኩስ መንፈስ የሕሊፎም ዝሸጡ ሰባት ብኦም ገይሩ ይዓይ። እግዚኣብሔር መንፈስ ቅዱስ ከዓ ብቤተ ክርስቲያኑ ገይሩ ንሱ ዝሃነፆ የፍርስ እዩ። ምስጋና ንኣምላኽ ይኹን። ኣብ ዘመኑ ኣብ ግዜኡ ቅዱሳን ኣቦታት ተስዮም እዮም። እዚ ተቃዋሚ መንፈስ ዝሃነፆ መንደቕ ማለት ትኽክለኛ ዘይኮነ ትምህርቲ ብትኽክለኛ ዝኾነ ናይ ወንጌል ትምህርቲ ገይሮም ኣፍሪሶሞ እዮም። ንኣመንቲ ከዓ ኣብቲ ትኽክለኛ ዝኾነ እግዚኣብሔር ዝገለፆ ሃይማኖት ፀኒዖም ከም ዝነብሩ ገይሮም እዮም። ኣብ ዘመኖም ነዚ ትኽክለኛ ዝኾነ ትምህርቲ ብዝግባእ መስኪሮም ነዚ ተቃዋሚ መንፈስ ብዝግባእ ብምልኣት ኣብዚ ዓለም እዚ ንኸይዓይ እንታይ ገይሮሞ እዮም? ተቃዊሞሞ እዮም። ስለዚ እዚ ናይዚ ዓለም እዚ ገዛእ ዝኾነ መንፈስ ብምልኣት ንኸይዓይ ተቃዊምዎ ዘሎ ናይ እግዚኣብሔር ቃል እዩ፣ ወንጌል እዩ። ኣመንቲ እዮም፣ ክርስቲያን እዮም ማለት እዩ። ክርስቲያን ግን ድሮ እኳ ጀሚሩሎ እዮም ዝብልዎ ኩሎም ሃዋርያት ካብ ዘመነ ሃዋርያት ጀሚሩ ክሳብ ዝዘለናዮ ዕይዎ ግን ኣየቋረፀን እዩ። ብምልኣት ንቤተ ክርስቲያን ስዒሩ ንዓለም ክገዝእ ዳኣሉ ዓቕሚ ዶ ይብሉ እምበር ዕይኡ ግን ኣየቋረፀን። ካብ ዘመነ ሃዋርያት ጀሚሩ ይዓይሎ። ኣብ ዘመነ ሃዋርያት ዝነበሩ ከሓድያን ቢፀ ሓሳውያን ይበሃሉ። ወይ ሓሰውቲ ኣሕዋት ይበሃሉ። ነቲ ትኽክለኛ ትምህርቲ ቤተ ክርስቲያን ዘጣምሙ ዝነበሩ እዮም። ሃዋርያት ኣብ 50 ዓመተ ምህረት ሲኖዶሳዊ ጉባኤ ገይሮም መፍትሒ ገይሮምሉ እዮም ነዚ ነገር እዚ። ብድሕሪኡ ዝቆፀሉ ከዓ ብዙሓት ኣለዉ። ከምቲ ኩላትና ንፈልጦ ግን ሰለስተ ዓበይቲ ናይ ቤተ ክርስቲያን ጉባኤ ከዓ ኣሎ። ጉባኤ ንቅያ ብ325 ዓመተ ምህረት ኣርዮስ ዝተባሃለ ከምዚ ናይ ሎም መዓልቲ እንሪኦ እዚ ተስፋፅን ዝበሃል ብዙሓት ደቂ ቤተ ክርስቲያን ካብዛ ቅድስቲ ቤተ ክርስቲያን ሃይማኖቶም ክሒዶም እምነቶም ለዊጦም ባሮት ክርስቶስ ዘይኮነ ባሮት ናቱ ዝገብሮም ዘሎ ብዙሓት ከዓ ኣርዮስ ከዓ ተኸተልቲ ፍሪ ኣብ ግዜኡ ንኽትዛረበሉ ዘሕፍር ኢየሱስ ክርስቶስ ብባህርየ መለኮቱ ፍጡር እዩ ዝብል ክሕደት ንመጀመርታ ቤተ ክርስቲያን እለት እዩ። ከም በዓል ቅዱስ እለ እስክንድሮስ ከም በዓል ቅዱስ ኣትናቴዎስ ዝኣመሰሉ ናይ ቤተ ክርስቲያን ጀጋኑ ናይ ቤተ ክርስቲያን ናይ ወንጌል ሰበኽቲ ምስ ከምኦም ዝኣመሰሉ ኣቦታት 318 ኣቦታት ንብሎም ግቡእ ዝኾነ መልሲ ሂቦም ነቲ ከምዚ ዝገበረ ክሕደት ዝፈፀመ ተመለሲ ኢሎም ምምላስ ምስ ኣበየ ፈልዮም ሞዮም። ስለምንታይ ኣብ ነገረ ድሕነት ዝትንክፍ እንድሕር ኮይኑ ክሕደት ቤተ ክርስቲያን ትሚላ ክትሪኦ ኣይግባአን። ኣብ ትምህርቲ ድሕነት ኣስተውዕሉ ዝደሓና እግዚኣብሔር ብስጋ ተገሊጹ ናይ ሓጢኣትና ዋጋ ኣብ መስቀል ብምኽፋል ይድሒንና። ስለዚ ንኢየሱስ ክርስቶስ ኣምላኽነቱ ምኽሓድ ንኢየሱስ ክርስቶስ ሰብኣውነቱ ምኽሓድ ክልቲኡ እንታይ እዩ? ሓደ ዓይነት ክሕደት እዩ። ክልቲኡ ሓደ ዓይነት ክሕደት እዩ። ኢየሱስ ክርስቶስ ፍጹም ኣምላኽ ፍጹም ከዓ ሰብ። ኣስተውዕሉ ኣምላኽነቱ ተቐቢሉ ሰብኣውነቱ ዝኽሕድ ካሓዲ እዩ። ሰብኣውነቱ ተቐቢሉ ኣምላኽነቱ ዝኽሕድ ከዓ ካሓዲ እዩ። ስለምንታይ? ኣብ ትምህርቲ ድሕነት ጎዳኢ ስለ ዝኾነ ህፀት ስለ ዝኾነ ከምኡውን ብ381 ጉባኤ ቤተ ክርስቲያን ተገይሩ መቅደኔዎስ ንዝበሃል ህፀፅ ወይ ክሕደት ኣብ ቤተ ክርስቲያን ዘእተወ ኣቦ ንምእራም ኣብ ዝኣብየሉ ከዓ ንምውጋዝ ማለት እዩ። መንፈስ ቅዱስ ህፀፅ እዩ ኣካል የብሉን ዝርዊ ዝብል ትምህርቲ እዩ። ንሕና ህያዋን ኢና ዞም ኣሕዋተይ ሓቂ እግዚኣብሔር ህያው ስለ ዝኾነ ኢና ግን ንሕና እንታይ ኮይና ዘለና ህያዋን ኮይና ዘለና
እግዚአብሔር መንፈስ ቅዱስ አካል ተዘይ ሁሉ ከእግዚአብሔር አብሆን ከእግዚአብሔር ወልድ ፍጹም አካል ፍጹም ገጽ እንድህር ዘይ ሁሉ አምላክ እንድህር ደይ ኮይኑ በአምልኮ ስገደሉ ልከ ከመአብም ከመወልድን ተዘይ ኮይኑ ሐድነት ስላሰ ተይ ኮይኑሎ ተፋሊሱሎ ወይካ እግዚአብሔር ህይወት ዘይ ሁሉ ይ ማለት ነው። ስላሰ በአብለባውነት ያስቡ በወልዲ ቃልነት ይዛረው በመንፈስ ቅዱስ ይያውነት ጋር ይያዋን ኮይኑ ሚኖሩ ስለዚህ መንፈስ ቅዱስ አምላክ አይኮነን ማለት እግዚአብሔር ታይ ሁሉን ማለት ነው ህይወት ይሁን በአርባዕ ዘሚት 30 ሐለን ዝተኸይሉ ጉባኤ ናይ ቤተ ክርስቲያን ካ ንስጥሮስ ንዝተባሃለ ትምህርቲ ክሕደት ዘእትዎ ቤተ ክርስቲያን ንምውጋዝ እዚ ከዓ ክልተ ባህሪ ዝብል ትምህርቲ ይተኣታት እዩ ኣስተውልሉ ክንደይ ባህሪ ተባህሪ መለኮት ይገብር ግብረ መለኮት መለኮት ስራሕ መለኮት ይሰርሕ ስጋ ከዓ ስራሕ ስጋ ይሰርሕ ዝብል ትምህርቲ ንሕና ግን ኢየሱስ ክርስቶስ ዝገበሮ ኩሉ ሓደቲ ሰብ ዝኾነ ኣምላኽ ዝገበሮ ምዃኑ ኢና ንኣምን እዚ ኣምላኽ ገይርዎ እዚ ሰብ ገይርዎ ኢልና ኣይንኸፋፍሎን ኢና ሰብ ዝኾነ ኣምላኽ ብተዋህዶ ፍጹም ሰብ ፍጹም ኣካል ዝኾነ ኢየሱስ ክርስቶስ ዝገበሮ እዩ ስለዚ ብስጉኡ ብመለኮቱ እንዳበልና ሓደ ስጉኡ ቃል ኢየሱስ ክርስቶስ ዝገበሮ ምዃኑ ድኣነ ዝተምህር እምበር እዚ ኣምላኽ ገይርዎ እዚ ሰብ ገይርዎ ኢልና ግን ኣይንኸፋፍሎን ኢና ኣብ ትምህርቲ ድሕነት ከዓ ጎዳእ ስለዝኾነ ከዓ ኣቦታት ተገይሮምሉ እርማት ገይሮምሉ ኣስተውዕሉ እምበር እዚኦም ከምዚኦም ዓይነት ሰባት ኣብ ግዜን ኣብ ሰዓትን ኣብ ዓመታትን ኣይዕርፉን እዮም ይትስ እዮም ከምዚኦም ዓይነት ሰባት ገዛ ርእሶም ንሰይጣን ኣሕሊፎም ዝሸጡ እዮም እዚ መንፈስ እዚ ሰለስተ ዓበይቲ መግለፂታት ኣለዎ ዓይናይ መንፈስ እዚ ፀረ ናይ ክርስቶስ ዝኾነ መንፈስ ሓደ ሓሳዊ እዩ ሓደ እንታይ እዩ ሓሳዊ እዩ ክሕሱ ከሎ ካብ ገዛ ኣርእሱ እዩ ዝሕሱ ማንም ኣየለቁሑን እዩ ካልኣይ በላዕ ነፍሲ ወይ ቀታልሰብ እዩ ቀታልሰብ እዩ ሳልሳይ ከሳሲ እዩ ናይ ኣሕዋት እንታይ እዩ ከሳሲ እዩ እዚኦም ሰለስትዮም ዓበይቲ መግለፂታት ናይዚ ናይ ክርስቶስ ፀረ ዝኾነ መንፈስ እዮም እቶም ነዚ መንፈስ እዚ ህይወቶም ይሕሊፎም ዝሸጡ ሰባት ወይ ነዚ መንፈስ እዚ ዝተጎዝኡ ሰባት እዚኦም ሰለስትዮም ኣብዞም ሰባት እዚኦም ኢና ንሪኦም ሓደ እንታይ እዩ ሓሶት ሓሳብ ኣለና ሓደ ሓሶት ክሕስቡ ከለዉ ዘየለ ፈጢሮም እዮም ዝሕስቡ ፃዕዳ ታሪክ ፀሊም ታሪክ ገይሮም እዮም ዘቕርቡ ስለምንታይ ኣቦ ሓሶት ይንስ ኣቦ ሓሶት ቀተልቲ ነፍሲ እዮም ካ ምቕታል ነፍሲ ብክልተ እዩ ሓደ ብኣካል ምቕታል ነፍሲ ኣሎ ካልኣይ ካ ብኣንደበትካ ሰብ ምቕታል ኣሎ ሰብ ንሰብ እንዳናቆቱ ንሳቶም ሰላም ገይሮም ክነብሩ ዝደል እዮም ወይ ሃፍቲሞም ክነብሩ ዝደል እዮም ሳልሳይ ከሳሲ እዩ ናይ ክርስቲያን ከሳሲ ሰይጣን እዚ ፀረ ክርስቶስ ተባሂሉ ዘሎ መንፈስ እዩ እቶም ነዚ መንፈስ እዚ ዝኽተሉ ከተ ከሰስቲ እዮም ቁንዓት ኣቦታት ናይ ቤተ ክርስቲያን ይኸሱ መምሃራን ናይ ቤተ ክርስቲያን ይኸሱ ህይወቶም ሙሉ ንቤተ ክርስቲያን ወፍዮም ዘገልገሉ ኣቦታት ይኸሱ ይፀርፉ ስለምንታይ ምስቆም ዘሎ መንፈስ ናይ እግዚኣብሔር መንፈስ ዘይኮነ ናይ መንም መንፈስ እዩ ናይቲ ተቃዋሚ መንፈስ እዩ ናይቲ ተቃዋሚ መንፈስ እዩ እዚኦም ሰባት እዚኦም ንመን እዮም ዘስሕቱ ነቶም ኣብ እምነቶም ዘይፀንዓ ነፍሳት እዮም ዘስሕቱ ኣብ እምነቶም እንታይ ዘይኮኑ ነፍሳት ዘይፀንዑ ነፍሳት ኣመንቲ ብቓል እግዚኣብሔር ሂወቶም እንድሕር ተሃኒፁ ሂወቶም ምስ ክርስቶስ ሕብረት ገይሮም እንድሕር ነብሩ ኣለዉ ኩሉ ግዜ ብምስጋና ብፀሎት ኣብ ቤተ ክርስትያን ድሕር ማላለሱ ኣለዉ ፅኑዓት እዮም ነዚኦም ከስሕቱ ዓቕሚ የብሎም ዓቕሚ የብሎም እሶም ዘስሕቱ ንመን እዮም ነቶም ኣብ እምነቶም ዘይፀናዓ ነብሳት ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 7 ወንጌል ማቴዎስ ምዕራፍ 7 ካብ ፍቕዲ 15 ጀሚሩ ጎይታና ሰፊሕ ትምህርቲ ዝተምሂሩ
ኦርበት በግ ተተዲኖ ኩሞጽሁሚው ግን ከተፋሊዮም እና በለስተምዩ በምንታዮም ክተላሊዮም ይሁን በፍሪዮም ክተላሊዮም ይሁን ስለምንታይ እግዚአብሔር ናይ ሰላም አምላክ ነበር ናይ ምንታይ አምላክ አይኮነ ናይ እግርግር አምላክ አይኮነ ናቶም ፍረግን እግርግሪ ሁኮት ምፍጣሪ ሐሶት ጽልዩ ስለዚህ በፍሪዮም ክተላሊዮም ይሁን ወይኒ እሾክ ፈሪ አይካሎኒ እሾክ ካንታ ክፈሪ ካሎኒ ወይኒ ፈሪ ካሎኒ ስለዚህ እዚዮም እሾክ ስለዝቆኑ ናይት ተቃዋሚ መንፈስ ናይ ክርስቶስ አገልግሎት ስለዝቆኑ ዝዘርቁዎ እሾክ ሐሶት ጽልዩ ክሲ ምፍልላይ ዝዘርቁ ካብዚዮም ዝወጽ ነገር ቅድስና ይወጽኒ ጽድቂ ይወጽኒ ፍቅሪ ይወጽኒ ይቅሬታ ይወጽኒ እዚ ሁሉ ካብቲ ናይ ክርስቶስ መንፈስ ንረክቦ ዳንበር ካብቲ ተቃዋሚ መንፈስ ንረክቦ ይኮነ አመጠረሻ ጎይታና አስተምሂሩ ምስመጸ ካፍቅድ 24 ጀሚሩ ግን ከምዚ ዝብል ኃይለ ቃል ቀሚጡሎ ነዘን ቃላተይ ሰሚዑ ዝፍጽመ አስተውሉ ነዘን ቃላተይ ሰሚዑ ዝፍጽመ ኩሉ ቤቱ አብኮው ሕዝ ሰርሐ ብልህ ሰብኣይ ይመስል ቃል ናይ ክርስቶስ ሰሚዑ ብህይወቱ ዝነብሮስ እዚ ሰብ እዚ ቤቱ ኣብ ከውሒ ዝሰርሐ እንታይ ይመስል ብልህ ሰብ ኣይመስል ንፋሳት ይነፍሱ ውሕጅ ይመፅእ ህቦብላ ይመፅእ ኣብ ከውሒ ስለተሰረተ እዚ ቤት እዚ እንታይ ኣይከውኒ ኣይወድቕኒ ኣይናቓነቕኒ እቲ ንቃለይ ሰሚዑ ቤቱ ኣብ ከውሒ ዘይሃንፅ ወይ ኣብ ሑፃ ዝሃንፅ ግን ንፋሳት ምስ መፁ ህቦብላ ምስ መፀ ካምሲን ምስ መፀ ክወድቕ ኣዋዳድቁኡ ከዓ ፉእ ክኸውን እዩ ዝብል ወገናተይ ቤት ተባሂሉ ዘሎ ሂወትናዩ ቤት ተባሂሉ ዘሎ መኒ ሂወትናዩ ከውሒ ተባሂሉ ዘሎ ከዓ እምነትናዩ ብክርስቶስ ኢየሱስ ዝኣመናዮ እምነት እዩ ክርስቶስ ወዲ ህያው ኣምላኽ ዝብል ዓብዪ እምነት እዩ ህይወትና ኣብዚ እምነት እዚ እንድሕር ተሰሪት ኣላ ወንጌል ዮሃንስ ምዕራፍ ወንጌል ማቴዎስ ምዕራፍ 16 ካብ ፍቕዲ 17 እንድሕር ርኢና ሰባት ንወዲ ሰብ መን ይብልዎ ምስ በለ ጎይታ ምስ መለሱሉ ቀፂሉ እንታይ ኢልዎ ንስኻትኩም ከ መን ትብሉኒ ኢልዎ ጴጥሮስ ሐዋርያ ቅዱስ ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻይዎ ቤተ ክርስቲያን ኣብዚያ ተሰሪታ እምነት ክርስትና ኣብዚ ተሰሪቱ ወገናት እንታይ ኣብ ዝብል እምነት ክርስቶስ ወዲ ህያው ኣምላኽ ዝብል ጎይታ ዝተዛረቦ ቃል ኣሎ ሽዑ ጎይታ ዝተዛረቦ ዓበ ቃል ኣሎ ጴጥሮስ ስምዖን ወዲዮና ጴጥሮስ ስጋን ደምን ኣይገለፀልካ መን ይገሊፀልካ ሰማያዊ ኣቦ ይገሊፀልካ እምበኣር ስኻ እንታይ ኢኻ ብፁእ ኢኻ ኣሰውዕሉ ክርስቶስ ወዲ ህያዊ ኣምላኽ ኢልካ ምእማን ብፅናይ ምስጋና ንኣምላኽ ይኹን እግዚኣብሔር ኣብዚ እምነት እዚ ስለዝሰረተና ምስጋና ንስኒ ይኹን ኣሰውዕሉ ቀፂሉ ዘሎ ሓይለ ቃል ንሕርኢናዮ ቤተ ክርስቲያነይ ኣባኻኽ ሃንፃየ ኣብ ደገታት ሲወልካ እንታይ ኣይገብርዋን እዮም ኣይክሕይልዋን እዮም ኣብ ጴጥሮስ ኣይኮነን ኣስተውዕሉ ኣብ እምነት ጴጥሮስ እዩ ጴጥሮስ እሞ ብድሕሪኡ ሰለስተ ግዜ ንጎይታ ክሕይ ድሕሪ እዚ ዘሎ ህይወት ናይ ጴጥሮስን ድሕሪ ርኢናዮ ሰለስተ ግዜ እንታይ ገይሩ ወይ ንጎይታ ብዕለት ዓርቢ ብዕለት ሓሙስ ናብ ዓርቢ ዘውግዕ ሰለስተ ግዜ ኣይፈልጦን የኢሉ እኳ ኣብ መኳንንቲ ከይከውን ኣብ ቅድሚ ገረዲ ክሒድዎ ንጎይታና ኣብ መንዳኣሉ ኣባኻ ክሃንፃየ ዝብሎ ዘሎ ክርስቶስ ወዲ ህያው ኣምላኽ ኣብ ዝብል እምነት ኣብዚ ክሃንፃየ ኣፍ ደገታት ሲኦልካ እንታይ ኣይገብርዋን እዩ ኣይክሕይልዋን እዩ እምበኣር እቶም ክርስቶስ ወዲ ህያው ኣምላኽ ኢሎም ዝኣምኑ ኣመንቲ ንሕና ከማና ዝኣመሰሉ ኣብ ዓለም ዘለዉ ኣፍ ደገታት ሲኦል ዘይሕይሎ ዘየናውፁ እምነት እዩ ዘለና ነዞም ኣብዚ እምነት እዚ ዘለና
እዚ ጸረ ክርስቶስ እዚ ክፍትነና ዳንበር እምነትና ከጋጌና አይከልኝ አመንቲ ተባሂሎም ንቃል እግዚአብሔር አብሂብዎቶም ዘይነብርዎ ሰባት እንተኮይኖም ግን ናይዚ ተቃዋሚ መንፈስ ጸረ ክርስቶስ ዝኾነ መንፈስ ስሉባት እዮም ዝኾኑ ስለምንታይ ነዘን ቃላተ ዜን ሰሚዑ ቤቱ ኣብ ከውሒ ዝሃነፀ ንሱ እንታይ ፅኑዕ ነዘን ቃላተ ዜን ሰሚዑ ቤቱ ኣብ ሑፃ ማለት ቃል እግዚአብሔር ሰሚዑ ከምዘይሰምዐ ቃል እግዚአብሔር ዘይመሃር ቤተ ክርስቲያን ዘይመላለስ እንድሕር ኮይኑ ቤቱ ኣብ ሑፃ ዝሃነፀ እዩ ወላ ኦርቶዶክስ ተዋህዶ እምነት ይሃሉ ኩሉ ግዜ ናይዚ ተቃዋሚ መንፈስ ስሉብ ዝኸውን ካመን እዩ ከምዚ ዓይነት ሰብ እዩ ወገናቴ እግዚአብሔር ኣብዚ ከውሒ ዝኾነ እምነት ተሰሪትና ፀኒዕና ክንነብር እዩ ዝደሊ ስለምንታይ ናይዚ መንፈስ እዚ ተቃወምቲ ማለት ናይዚ ፀረ ክርስቶስ ዝኾነ መንፈስ ብዙሕ ግዜ ንቤተ ክርስቲያን ክዕንዎ ይፍቱን እዮም ግን ከ ኣብ ከውሒ ስለ ዝተሰረተ ምንም ክገብርዎ ኣይክእሉን እዮም ዋናኣ ከውሒ ስለ ዝኾነ ምንም ክገብርዎ ኣይክእሉን እዮም እግዚአብሔር ዝተመስገነ ይኹን ስለዚ ክርስቶስ ኢየሱስ እምበኣር ብስጋ ዝተገልፀ ናይ ኣብ ኣካላዊ ቃል ምዃኑ ምእማን የድሊ ንምንታይ ዕላማይ ብስጋ ተገሊጹ ሐዋርያ ቅዱስ ጳውሎስ ብኸምዚ መንገዲ ይገልጾ ኣብ ቀዳማይ ጢሞቴዎስ ምዕራፍ 1 ፍቕዲ 15 ክርስቶስ ኢየሱስ ንሓጣን ከድሕን መፀ ዝብል ቃል እሙን እዩ ንመን ከድሕን መፀ ዝብል ቃል ንሓጣን ከድሕን መፀ ዝብል ቃል እሙን እዩ ብሙሉእ ክንቅበሎ ዝግበኣና ቃል እዩ ስለዚ ክርስቶስ ብስጋ ተገሊፁ ናብ ዓለም መንፅኡ እንታይ ማለት እዩ ንሓጣን ቤዛ ኮይኑ ኣብ መስቀል ዋጋ ናይ ሓጢኣት ሞት ስለ ዝኾነ ንሞትና ሞይቱ ብሞቱ ኻ እንታይ ንክገብረና ህያዋን ንክገብረና ይመፅ ማለት እዩ እዚ ማንም ሰብ ክቕበሎ ዘለዎ ይምበኣር ካብዚ እምነት እዚዮም እምበኣር ካብ ቤተ ክርስቲያን እንዳመንጠሉ ሰባት ዝወስዱ ዘለዉ በዚ ፀረ ክርስቶስ ዝኾነ መንፈስ ተመሊኦም እግዚኣብሔር ናይ ቤተ ክርስቲያን ፀረ የዕግሰልና ክርስቶስ ኢየሱስ ሰብ ኮይኑ ክንብል ከለና ነቲ ብነቢያት ዝተገልፀ ፅሑፍ ፈፂሙ ከም ዘድሓነና ናይ እግዚኣብሔር ቃል ይነግረና እዩ ካብ ጥንሰቱ ልደቱ ስደቱ ምዕባዩ ጥምቀቱ ወንጌል ምስባኹ ቤዛ ኮይኑ ንዓለም ምድሓኑ ሙማቱ ምትስኡ ኣብ የማን ኣምላኽ ምቕማጡ ብሙሎም መፅሓፍቲ ብሉይ ኪዳን እንታይ ይገብሩ እዮም ይገልፁ እዮም እምበኣር ነዚ ኣብ ብሉይ ኪዳን ዝተገልፀ ፅሑፋት ትንቢታት ንኽፍፅም ቤዛ ኮይኑ ንኸድሕነና እዩ መፂምበኣር ኣስተውዕሉ ወገና ኢየሱስ ክርስቶስ ኣብዚ ዓለም እዚ ዝተመላለሶ ብሙሉእ ስሉ ኣብ ብሉይ ኪዳን እንታይ ነይሩ እዩ ተፃሒፉ ነይሩ እዩ ስለዚ ከዓ ሕግን ነቢያትን ክፍፅም ዳኣምር ክስዕሮ ኣይመፃኹን ዝበለ ክልተ ትርጉም እዩ ዘለዎ ሓደ ነቲ ግበር ኣይትግበር ዝብል ሕጊ እንታይ ንክገብር ንክፍፅም ንክስዕር ኣይኮንኩ ካልኣይ ከዓ ነቲ ብዛዕብኡ ዝተነግረ ንዕኡ እንታይ ንክገብር ይመፅ እዩ ንክፍፅም ክውለድ እዩ ተወሊዱ ክስቀል እዩ ተሰቂሉ ክመውት እዩ ሞይቱ ክትስዩ ተንስዩ ክዓርግ ናብ ሰማያት ዓሪጉ ነዚ ብሙሉእ ፅሑፋት እንታይ ንክገብር ይመፅ እዩ ንክፍፅም እዩ መፅ ምበል ከምቲ ንገሊኦም ዝመስሎም ወይ ከዓ ነቶም መስሓቲ ናይ ብሉይ ኪዳን ኣምላኽ ካልእ ናይ ሓዲስ ኪዳን ኣምላኽ ካልእ ዝመስሎም ከምኡ ይኮነ ንሱ ብስጋ ከይተገልፆ ከሎ ንእስራኤላውያን ዝንከባኸብን ዘንብርን ዘዕንግልን ንእስራኤላውያን ጥራሕ ዘይኮነ ንዓለም ብምሉእ ንእስራኤላውያን ካብ ግብፂ መሪሑ ዘውፀ ንሱ እዩ ብስጋ ተገሊፁ ቤዛ ዝኾነ ከዓ መን እዩ ንሱ እዩ ስለዚ እምበኣር ወገናተይ ንምንታይ እዩ ኣድልዩ እዚ ትምህርቲ እዚ
ሕጅድ ዮም እዚኦም ከምዚኦም ዓይነት ሰባት ተፈጢሮም ዝብል ሓሳብ ክመፀና ኽእል እዩ። እዚ ትምህርቲ እዚ ዘድልየሉ መጀመርታ ኣመንቲ ኣብ እምነቶም እንታይ ንክገብሩ እዩ? ንክፀንሑ እዩ። ኣብ እምነቶም ንክፀንሑ ንኸይዳናገሩ በዚ ፀረ ክርስቶስ ዝኾነ መንፈስ ተመሊኦም ንዝትስኡ ካሓቲ ሰቐልቲ እግዚ በዚኦም ከምዚኦም ዓይነት ሰባት ኣመንቲ ንኸይዛናውሉ እንድሕር ርኢና ተኸተልቲ ናይ ዝተስፋ ፅን ዝብልዎ ሰብ ብሙሎም ደቂ ኦርቶዶክስ ተዋህዶ እዩ። ካልእ ኣይኮኑ ብሙሎም ደቂ ቅድስቲ ቤተ ክርስቲያን እዮም። ካልእ ኣይኮኑን ተኸተልቱ። ስለምንታይ ንሱ ዝጥቀመሉ ሜላ ሓደ ብሓደ ክንርኢና ቀፂልና። ስለዚ እምበኣር ቀዳማይ እምነትና ኣፅኒዕና ምእንቲ ክንሕዝ፣ ካልኣይ ነቶም ብጌጋ ሓቂ መሲልዎም ናብኡ ከይዶም ዘለዉ ናብ ቤተ ክርስቲያኖም ንክምለሱ ሳልሳይ እግዚኣብሔር ልቡ እንተኸፊትሉ ንስውን ንገዛ ርእሱ ንክምለስ እግዚኣብሔር ሞት ሓደ ሓጢኣተኛ ኣይፈቱን። ንሕና እውን ደቂ እግዚኣብሔር ኢና። ሞት ሓደ ካሓደ ይኹን ሓጢኣተኛ ክንርኢ ኣይንፈቱን ኢና። ስለምንታይ? ኣባና ዘሎ መንፈስ ናይ እግዚኣብሔር መንፈስ ስለዝኾነ ነዚ ሰለስተ ዓበይቲ ምክንያታት ነዚ ብተስፋ ፅን ዝግበር ዘሎ ኣብ ቅድስቲ ቤተ ክርስቲያን ዝፍፀም ዘሎ ናይ ክሕደት ትምህርቲ ንደቂ ቤተ ክርስቲያን ካብ ቤተ ክርስቲያኖም ንምስንኻልን ንምዕንቃፍን ንክርስቶስ ኣምላኾም ክሒዶም ከም ዝኸዱ ንምግባርን ዝስርሐሉ ዘሎ መስርዕ ግድን መልሲ የድልዮ እግዚኣብሔር ንኹላትና የስተምረና ወገና። ኣብ ቅዱስ እምነትና ክንፀንዕ ክሳብ መወዳእታ ከም ቅዱሳን ብፀጉ የደግፈና። ስለዚ እምበኣር ሕጂ ሓደ ብሓደ ክንርኢና እቲ እሱ ዝጥቀመሉ ሜላ እቲ ንሱ ዝምህሮ ትምህርቲ ኩሉ ሓደ ብሓደ ክንርኢና ሓደ ብሓደ ኸዓ መልሲ ክንህበሉ ኢና። እቲ ሓቂ እንታይ ሓደረኩም መሲልኩም ኣብ መፅሓፍ ቅዱስ ክልተ ዘሎ ሓድሽ ኪዳን ብሉይ ኪዳን እይ ብሉይ ኪዳን ወ ብሉይ ኪዳን ሕማሽና ንዓና ብሉ ኣይኮነ ኣይበልን ንዓና ስጋብ ሕጂ ቆሪት ንዓና ቆሪትና ነቲ ቆሪትና ብሉ ዝብሎ ኣይበልን ንዓና ስጋብ ሕጂ ታይወና ኣሎ ተሰኪምና ንኸይዳ ኣለና ስጋብ ሕጂ ሎ ስዩ ኣምንጪ መሰረት መንነትና ወይኦፍ ላይፍና እዚ ሕጂ እንታይ ኣለኩም ዘሎ ክርስትና ክበሃል ኮነ ኣብ ሓደ ኣስፖርት ናይ ናይ ህወትካ ተራይታ ዝገብር ዝነበረ ባሕትሩ ስተምደካ ክንፀብር ኣብ ሰማይ ከምትኸይኒ ገለየና ሕጊ ዝበሃል እዮ ኣብ ክርስትና በቃ ኣብቲ ቆሪ ድማ ቆሪ ኩሉ ህወትካ ዝነበረካ ኩሉ ከምጌርካ ትበልዕ ንጌርካ ድቀስ ከምጌርካ ቆልዑ ትዕዲ ከምጌርካ ትመላለሳብነትካ ቁሉ ባሕትሩ ኮምፕሊት ተዕሽሉ እታሽሉ ብዛዕባ ኣስፖርት ናይ ህወትካ ዝገበርካ ከምዚ ንዓና ዝነበርና ኩሉ ነገር ነገርካ ክርስትና ግን ኮፍ ይኮነ ኣባና ግን በቃ መዓስ ንሰርሕ እንታይ ንበልዕ እንታይ ንበልዕ ኩሉ ሕጊ ዘለዎ ሕጂ እዚ ትክልኒ ተርእዎም ሕጂ ነትዮም ኦሪቲ ናለ ኦሪ ነገር ንዓና ዓዲ ዝበሃለለ ገና ትኮሉ እዩ። እሺ ኩላታ ንሶ መፀኒሕና ኢና ምሽ ንዓና ብሉይ ኪዳን ብሉይ ኣይኮነን ሓዲስ እዩ። ኣስተውዕሉ ክርስትና ጎደሎ ዝኾነ ሕጊ ከመይ ጌርካ ክሳይ ከም ትገብር ጥራሕ ዝነገረካ ምበር ምንም ክሳይ የብሉን። ሙሉእ ሕጊ እንታይ እዩ? ኦሪት ኦሪት። ኣስተውዕሉ ሜላ ኣለዎ ትፀረ ክርስቶስ መንፈስ ሜላ ኣለዎ። ከመይ ጌሩ ሰባት የውድቕን የስሕትን ጥበብ ኣለዎ ክህነት ኣለዎ። ናይ ጥፍኣት ክህነት ናይ ቅድስና ክህነት ኣይኮንኩን ዘለዎ ናይ ጥፍኣት ክህነት ጡሮታ ዘይወፅእ ናይ 7,000 ልዕሊ ዝኸውን ልምድ ኣለዎ ከመይ ጌርካ ሰባት ተጋግን ተስምትን። ስለዚ ናብዚ ህዝቢ ትግርኛ ክመፅእ ከሎ ዝምባለ ናይቲ ህዝቢ ግድን ከፅናዕ ኣለዎ። ኣፅኒዕዎካ ዝምባለ ናይቲ ህዝቢ ስለምንታይ ኦሪትን ሓዲስን ፈላለዩ ዘይፈልጥ ህዝቢ ምዃኑ ኣፅኒዕዎ ኣሎ። ብልምዲ ዝበዝሐ ኣብ ቤተ ክርስትያንና ዝፍፀሙ ነገራት ኣፅኒዕዎም ኣሎ።
ስለዚህ ነዝም የላ ተጠቂም ይመጽ ይዘው ለመጀመርታ ክንሪዮ ዘለና ቡሉይ ቡሉይ ዘብሎ እንታይ ስለዚህ ሆነ ምንጻ ነይ ሐዲስ ኪዳን ምንጻ ነይ ሐዲስ ኪዳን ዘይቅበት ዘበለ ቡሉይ ኪዳን ቡሉይ አይቆነን ነው ሐዲስ ማለት ነው ምንጻ ነይ ሐዲስ ኪዳን ምንጻ ነይ ኢየሱስ ክርስቶስ ዝቅበ ዘአምን ዘበለ ግን ሐዲስ ኪዳን ብደም ኢየሱስ ክርስቶስ ስለተሰረቀ ቡሉይ ኪዳን እንታይ ነው ቡሉይ ናዓና ቡሉይ ኪዳን እንታይ ቡሉይ ቡሉይ ማለት እንታይ ዘአረገ ወይካ ናይ ቀደም ማለት ናይ ቀደም ማለት ንምንታይ ቡሉይ ቡሉይ ተባህሉ ክርስቶስ ኢየሱስ በስጋ መስተገልጸ በዕለተ ሐሙስ አቤተ ማርያም አደማሪቆስ ሐዲስ ኪዳን ሰሪ ሐዲስ ኪዳን በምንታይ ተመስሪታ በደም ኢየሱስ ክርስቶስ ያተመስሪታ ሐዲስ ኪዳን እግዚአብሔር ወዱ በኢየሱስ ክርስቶስ መስመረታ እተሐዳጅ ዝነበረት እንታይ ኮይና ማለት ነው ቡሉይ ኮይና ስለዚህ መጽሐፍ ቅዱስ እንድሕርይናዮ ቡሉይ ኪዳን እንደገና ካንታ ይነገር ሐዲስ ኪዳን ቡሉይ ኪዳን ስለምንታይ ቡሉይ ተባህዩ አስተውዕሉ ቡሉይን ሐዲስን አጋናዚና ለናዮ ቡሉይ ኪዳን ምሳሌ ሐዲስ ኪዳን ጋር ፍጻሜ ቡሉይ ኪዳን ጽላሎት ሐዲስ ኪዳን ካንታይ አካል ሰቅድም ምምጹ መጀመርታንታይ ናንሪ ጽላሎት ናንሪ ሐቀ እትሰምስ መጸግን ትጽላሎት የለ ወይካ በምሳሌ ዝንገር ዝነበረ እት ምሳሌ ምስተፈጸመን ታይሆን እት ምሳሌ ይተር ሐቀ ቡሉይ ኪዳንን ባአር ስለ መውላድ ጎይታናን መድኃኒና ኢየሱስ ክርስቶስ አስተውሉ ስለ ጥንቆቱ ስለ ስደቱ ከንታ አቀዲና ዝነገርናዮ በዛ ወይኑ ዓለም ስለ መድሃኑ ስለ ሙማቱ ስለ ምትንሱን ዝናገር ቡሉይ ኪዳን በሙሉ ስለ ኢየሱስ ክርስቶስ ከምዝ ተነገረ ህርዳ እንደ ህርቆይና ጎይታናን መድሃኒናን ኢየሱስ ክርስቶስ ና አይሁዳውያን ዝቦለው ቃል ክንሪና ወንጌል ዮሐንስ ምዕራፍ 5 ፍቅዲ 39 ናይዘል ዓለም ህይወት አባአተን ትረሁ መስሉኩም ነተን ቅዱሳት መጻሕፍቲ ትምርምሩወን አለሁ ንሳተን ግና ስለምን እንዝዛረባ ስለህ እንዝዛረባ ስለ ኢየሱስ ክርስቶስ ምንጻ ይዝዛረቡ ለኪዳ ኢየሱስ ካብ ስጋ ተገልጹለው ንሶም ጎሎ ንሶም ታይምርምሩለው መጻሕፍቲ ይምርምሩለው መጽሐፍት ትምርምሩ ዘለኹም እዚ ትምርምሩ ወዘለኹም መጽሐፍት ስለይ ዝናገር አነ መጽየለኹ ተቀበሉኒ እመኑኒ ዝብሎም ዘለኹ ይታ ንሳቶም ግን ብጸቢብ ደረት በሐጺር ቁመት ንግላጹ አይተረዶምን ስለምንታይ እስራኤላውያን ብሮማውያን ተገዚኦም ነይሮ መሲህ መጽዩ ንሮማውያን ስዒሩ ንዓአቶም ናጻህው ጽዳይ ጽበይ ነይሮ ምንበር መሲህ ክርስቶስ መጽዩ ንሰይጣን አሲሩ ካብ ሰይጣን ናጻ ሆጻና ይዝብ ትጽቢት አይነበሮም ስለዚህም ካተጋግየም ስለዚህም ካተጋግየም ሐሳብ እግዚአብሔር ብዝግባ አንተ የገበረው አይተረዱው ሐሳብ እግዚአብሔር ብዝግባ ስለዚህ ተረዱው ተጋግየም ንሶም ብብርቱ ኃይል ህመጽ ጽበይ ነው ክርስቶስ ግን ናዓና በሐፍት ምንት ህመል ብድህነት ተገልጾ ንሱም ጉልበት ኃይሊ ሞለቆታው ኃይለ ግለጽ ደልዮ ነይሮ ንሱን አና ህበርታ አና ጉልበት ክህበና ምንት ብድካም ይተገልጽ ወይታና ንሱን ጸላቱ ሞት ቀቲሉን አቶም ካብሮማውያን ሐራሃው ጽጽበይ ነይሮ ወይታና ኢየሱስ ክርስቶስ ግን ስለ ኃጢያትና በዛ ሆይኖ አመስቀል ጉሙማ ናዓና ታጌርና እያዋን ጌርና ስለዚህ ንሱም ጽበይ ወዝነበሩ ምግላጽ ናይ ክርስቶስ ብዝግባ ስለዘይ ተረድዎ ተጋግየው እዝውን ክንሰምዖ ከምዝፀናሕና ቡሉይ ቡሉይ ኣይኮነና ዓነ ሓዲስ ይብል ኣሎ ስለዚ ሓዲስ ኪዳን ኣይንቕበልኒና ቡሉይ ንዓነ እንታይ ማለት እዩ ሓዲስ ማለት እዩ ክርስትና ፍጹም ኣይኮነን ከም ህጌርካ ከምቲ ፀድቕ ዝዓይነት እዩ ዝነግረካ ኦሪት ግን ስለ ኩሉ ነገር እዩ ዝነግረካ ኣስተውዕልዎ እቲ ህዝብና ናይ ኦሪት ዝምባለ ከም ዘለዎ ኣፀቢቑ ከም ዘፅንዖ ካብዚ ተረድዎ አብስተረዱ አጽኒዑ መርሚሩ ይመጽ
تميلوز مصخي مسلنا مرميو عزنيي مسي سلازي خابو مولوم تخلتلتنا يزن دحرينا كقدس بيتا كريستيان كساب بديقونا زغلغلو زنبرو كساب سغا اندمنا كريستوس قبولو زنبرو يمناتو تخلتلت زلو ام عالم زلو ابياتا كريستيانات باواج اندحر زيو غيزون اونزي طعن غور بيتا كريستيان حدا غافو سلامنتاي اصنيعي يمسي زون اصنيعي يمسي زون نحنا جن بكريستوس زعمنا بدم كريستوس اغزابير مسانا حديث كيدان كمز سرعنا سننفلك بولي بولي مخانينا نعم بولي كيدان حديث كيدان جن اماسات يرا تقبل بيتا كريستيان يازلاتنا سلامنتاي اندحرلنا ناي بولي كيدان املاح كاله ناي حديث كيدان املاح كاله سلازي كون ناي بولي كيدان املاح ناي حديث كيدان املاح حدا املاح زابيري مسغانا نسوميو امين بسلسة عقالات بحدا أملاك النزق اللس أستوعلو هي أوكزا بيري زلنا سلزي أها بيتا كريستيان بولين حديث دي رقمي تاتو زلا من سامة كرسوس بزقبا كردان نانتو غيون تاينا نسنع زبا زحق زي بولي كيدان نانتسنع سلامتا بولي كيدان سلو كرسوس سلزار اسم بار حدا غفتي አመንቲ ካፒታ ክርስቲያን ነጥልካ ናይት ጸረ ክርስቶስ ሆነ መንፈስ ምግባሪ አስተውሉ ኢየሱስ ክርስቶስ በስጋ ከምዝ መጸ ዘይእመን ዘበለ መንፈስ ናይ መንፈስ ጸረ ክርስቶስ ተቃዋሚ መንፈስ ሐዲስ ኪዳን ዘይቀበል ሰው በኢየሱስ ክርስቶስ ዘይአምን ሰው ማለት በኢየሱስ ክርስቶስ ዘይአምን ሰው ማለት በኢየሱስ ክርስቶስ ዘይአምን ሰው ካ ካፍቲ ጸረ ክርስቶስ ሆነ መንፈስ ወጻ ይኮነ አዊዘው ሐዲስ ኪዳን ፍጹም ዘሆነ ህጊ ኦሪት ጎደሎ ዘብሎን ታይመስልኩም ክርደውኩም ዘለው ኦሪት ፍጹም ድህነት ከመንጽ ስለዘይ ካለ ጎደሎ ተባይል ዘለው ሐዋርያ ቅዱስ ጳውሎስ ጎደሎ መሆኑ ገሪጽ ሆነ ስለምንታይ ንዙ ወደቀ አዳም ከተስል አይካለና ይጎሪት ኪዳን አጎልብሎ ንዝሞተ አዳም ይወጥ ክህብ አይካለና ይጎሪት ኪዳን አጎልብሎ ስለዚህ ጎደሎ ይሁን ሐዲስ ኪዳን ግን ንዝ ወደቀ አዳም ተገይሪ አትስዩ ንዝሞተ አዳም ተገይሪ ይወጥ ይሁን ስለዚህ ፍጹም የሐዲስ ኪዳን በክርስቶስ በደሙ ዘተሰረቀ ኪዳን ፍጹም ዕብራውያን ምዕራፍ 7 ካፍቅድ 18 17 ከነብብ እቲ ዘሐለፈ ትእዛዝ ድኹምን ዘይጠቅምን ስለዝኾነ እዩ ዝተሰዓረ ዓይና እዚ ስርዓት ናይ ብሉይ ኪዳን ናይ መቅደሱ ንበሎ ናይ ክህነቱ ኣገልግሎት ንበሎ ስለምንታይ በጊዕ ስውክ እንዳሓጢኣት እቲ በጊዕ ግን ንሰብ ቤዛ ክኸውን ኣይከኣለን ስለዚ ድኹም ስለዝነበረንታይ ኮይኑ ሓሊፉ ሃርያ ጳውሎስ ዝብሎ ዘሎ እቲ ዝሓለፈ ትእዛዝ ድኹምን ዘይጠቅምን ስለዝኾነ እዩ ዝተሰዓረ ከመይ ሕጊ ሙሴን ሓደ እኳ ኣብ ፍፃመ ክብፅሖ ዝኽእል የለን ብሕጊ ሙሴ ሰብ ናብ እግዚኣብሔር ክበፅሕ ኣይክእል እዩ መንገድን ሓቅን ህይወትን ኮይኑ ብዝተገልፀ ብኢየሱስ ክርስቶስ ጎይታና ጥራሕ እዩ ሰብ ናብ እግዚኣብሔር እንታይ ክኸውን ዝኽእል ክበፅሕ ዝኽእል ብክርስቶስ ምስ ዝኣምን እዩ መንገዲ ዝኽፈተሉ ናብ መን ዝወስድ ናብ ኣብን ናብ መንፈስ ቅዱስን ዝወስድ ብክርስቶስ ምስ ዝኣምን እዩ ነቲ ሓቀኛ ኣምላኽ ኣብ ወልድ መንፈስ ቅዱስ ሓደ ኣምላኽ ከኣምን ዝኽእል ብክርስቶስ ምስ ዝኣምን እዩ ካብ ምዉት ግብሩ ተስዩ ህይወት ክረክብ ዝኽእል ሰብ ስለዚ ሕጊ ሙሴ ንሓደ እኳ ኣብ ፍፃመ ዘብፅሖ የልኩን ሕጂ ግና ናብ እግዚኣብሔር እንቐርበሉ ኣሰውዕሉ ዝሓሸ ተስፋ እንታይ ገይርልና ኣሎ መፂ ኢልና ኣሎ ብመን ብኢየሱስ ክርስቶስ ጎይታን ሰብ ኮይኑ ብዝተገልፀ ኣምላኽ መፂ ኢልና ኣሎ ካልይቲ ጥቕሲ ንዝኣምን ዘበለ ምእንቲ ክፀዶ ክርስቶስ እንታይ መደምደምታ ኩሉ ሕጊ ሙሴ ኣስተውዕሉ ስለዚ እምበር ሰብ ብኦሪታዊ ስርዓት ናብ እግዚኣብሔር ክበፅሕን ክቐርብን ኣይክእልን እዩ መደምደምታ ናይ ሕጊ ሙሴ ዝኾነ ብክርስቶስ ኣሚኑ ግን ሰብ ናብ እግዚኣብሔር ክበፅሕ ወይ ምስ እግዚኣብሔር ክነብር ሕብረት ክገብር ይኽእል እዩ እግዚኣብሔር ዝተመስገነ ይኹን ሓደ ብሓደ ክንሪኦ ኢና ፅቡቅ ጌርኩም ኣስተውዕሉ ጽቡቅ ጌርና ንርአዮ ኣብ ዓለም ኩምኩም ትከታተልዎ ዘለኹምን ጸረ ክርስቶስ ጸረ ቤተ ክርስቲያን ምዃኑ ተረድይኩም ካብዚ ጸረ ክርስቶስ መንፈስ ኩልኹም ክትርሕቁ
كلهم نفسهم أقدس بيت كريستيان كتما عبو بينا بيت كريستيان ملأخت حابريتا نفتها ليتكم كيبين تعبوا من جوه يا ولد نزل هنا على قلو اتنا هنا جوه تعالوا سليم نزل من جوه يا ولد نزل هنا على قولي تعالوا سيبيرا يعني جوه يا ولد سيبيرا بريكورتين بتلاقي زوجته على تا زوجته أنا جزي سيبيرا إذا بعدين ما تعبت فتير نزل عاد خمرتات نافتير ونزل نزل ما تعبت نافتير لا أرسل استشعار من سنين تزينا كرسنا دينا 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 منا شيء عامل في دوام متأفيه مين لو كل اللي له بقى خالص أبو زم خالص دهمو دبسي حد عارف قانون مروح طبعا شو مش اللي تعمل جرنا زي قصة الأول بعسير بعد تركي خلي عامل جرنا ما خلنا تنا كرسنا كرا شو مش يوتر أستوعب له